بسم آم بول ومنفس قدوس هذا أملاك أمين. لما عنتي تمرتنا سبكت كاب مزمور داويت معراف 34 كخوني مالتيو. داويت انتايلو أعنت اجزابيهر ناب تصادقان أأذانو خاء ناب آوياتهم يلو حجي إذا مزمور داويت 34 كنريا خلنا يمسجنيو داويت يودس يلمن كل زغقبر كله جن أب بالاسو هنصاناي بيت منغستي وياب سلطان وياب صبوق بوتا خوينو يكونن تزاريبو زي أبعت خوينو خادم كله صحفوي كوغوايو كله سول كقتلو خدلو كله نداويد كهادم كله دبولوي أب شجر أم مكرا خوينو براب صبوق خوينو دبولو يكون زناي تاريخ داويد أب قداماي سامي المعراف عسران حدنا الله ناب ناي فلسطين كباب خيدو أب تقاد بحال دنبور الأوان كوغواي يخلو سؤال مالتي حجي بفرحي بچنكت ويدما رأسنا ناي بعلو تأمامنت جيرو ويزوزري لو قالت يكونس جنا كله نابي جزابي هير أوريدوه نعلى الماء كم كريستيان سبات متن تسلكي كبهال كله تبوق سب مغانطرا يكونن تسلكي مالت بنسحة بتصولوت بحاتيات نمقلاس أم مسترات بتخريستيان مستاف أب كريستوس منبار مالتي لومي كابزي مزمور نمحارو بزح نقرات الله إجزيابيهر يريئنا إجزيابيهر يسمعنا إجزيابيهر قربانا خمزخونا إجزيابيهر مدحانينا خمزخونا خمزخونا نري انتايلو داويد أعنت إجزيابيهر ناب تصادقانين إلو حدا جيزي إجزيابيهر يريئكالو كنبل كلنا كمزناي مفرحي نوزدو نخيل نخون بجيجا نردو نخون كمز زتصبينا دلو سقاب نبدل مو مس بدلنا خقطعنا زتصبي دلو كومو جيرنا نوزدو نخون كمز حدا نقوبرو أبناء عالم مالتي بوليس تحابيهم تصبيغا سقاب جيجا تقبر دحر قوصعوخا اتزولو مكراخوخا يدالو مالتهم እግዚአብሔር ግን አንኮም ይኮነን ዳዊት ውን ኮም ይኮነን ድብልሎ እግዚአብሔር ከም ተፈቀራቦ ንወልዱ ዝሕልዎ ንምሕላውና ንምብርታዕና ኣብ ፀበባ ጊዜና ክኾነና ክረድኣና እዩ እዚ ጥልቕ እንድሕር ናይ ክርስቲያን እምነት ሪኢኻዮ ማለት እዩ ብከምዚ ዝኸይድ ትፈልጦ ትኽእል ምክንያቱ እግዚአብሔር ዓለም ፈጢሩ ሩሑቕ ዝኸደ እግዚአብሔር ኣማኒኤል እውን ኣይኮነን እንታይ ደኣ ኣምላኽ ምሳና እዩ ንብዘሎ ዓለም ዝርኢ እግዚአብሔር ይኹላይ ንዓኻ እውን ርኤካ ኣሎ ሓደ እኳ ቃልስኻ እንተዘይተረድኦ እግዚአብሔር ግን ይርድኦ እዩ ለይቲ ንበይናኻ ክትፅሊ ንብዓትካ ሓደ እኳ ተዘይፈለጠካ ንሱ ግን ይርኤካ እዩ ምስ ፈተና ትቃለስ ትህሉ ትኾን ንሱ ግን ርኤካ እዩ ንስድራኻ ወይ ንቤትካ ወይ ንቤተ ክርስቲያንካ ብዙሕ ኣገልግሎት ትገብር ትኾን ደየመስግነካ ሰብ የለን ወላ ሓደ ዋላ ኾን እግዚአብሔር ግን ይርኤካ እዩ ናትና ጸሎት ክኾን ደሎ ጎይታይ ዓይንኻ ኻባይ ኣይተልዕለን ኣይትሕደገኒ ምርሓኒ ሓልወኒ ኣርመኒ
ናብ መንገድኻ ምርሓኒ ኢልና ክንጽሊ ዘለና ምክንያቱ እንታይ ኢሉና ዳዊት ኣእዛኑ ናብ ጸሎቶም እየን ኢሉ እንታይ ኢሉ ዳዊት ኣብ ፍቕዲ 6 እዝኒ መስኪን ወይ ድማ እዝኒ ድኻ ኣዝየን እወያ እግዚኣብሔር እውን ሰምዐዎ ካብ ኩሉ ፀበባ ድማ ኣድሓኖ ኢሉ እዚ ዳዊት ዝዛረብ ዘሎ ካሃድም ከሎ እዩ እዝኒ መስኪን ወይ ድማ እዝኒ ድኻ እወን እግዚኣብሔር ድማ ሰምዐን ኢሉና ብሰንኪ እዚ ድማ ኣብ ቤተ ክርስቲያንና ከም ክርስቲያን መጠን ጸሎት ብዙሕ ጸሎት ንገብር ናይ ሰዓታት ጸሎት ኣለና መዝሙር ምድጋም ኣለና ቅዳሴ ንቅድስ ኣብ ቅድሚ ቅዱሳን ኮይና ድማ ጸሎትና ኣዕርጉልና ንብል ቅዱሳትን ድማ ንዓና ክዕርጉልና ክሕልውልና ቤተ እግዚኣብሔር ዝለኣኾም መንገዲ ንልምን ማለት ኢና ስለምንታይ ድሕሪና እግዚኣብሔር ንህዝቡ ከም ዝሰምዕ ስለንኣምን ኢና ጸሎት ብዙሕ ዘረባን ብዙሕ ምምሳልን እውን ኣየድልየን ዳዊት እንታይ ኢሉ ኦ ኣምላኽ ንዓይነ ሓጢያን መሓረኒ ንዓይነ ሓጢያን መሓረኒ ኣሚኖ ሓጢኣቱ ምስ በደለ ንሰብኣይ ባትሺባ መሰቕተሎ ምስ ባትሺባ ክዝሙ ምስ ደለየ ናታን ኮላይ እግዚኣብሔር ሓዲጉልካ ኣሎ ኢልዎ ዳዊት ሓጢኣቱ ኣሚኑ ሓዲጉልካ ኣሎ ምስ በሎ ድማ ኣመስጊኑ ሕጂ እግዚኣብሔር ቀረባ ናምዃኑ እግዚኣብሔር ንዝሰምዕዎ ከም ዝሰምዕ ንዝቐርብዎ ከም ዝቐርብ ይዘርእየና ኣብ ፍቕዲ 18 እንታይ ይብለና ዳዊት እግዚኣብሔር ነቶም ስቡር ልቢ ዘለዎም ቀረብኦም እዩ ኢሉ ነቶም ቁጥቁጥ መንፈስ ዘለዎም ድማ የድሕኖም ኢሉ እግዚኣብሔር ነቶም ስቡር ልቢ ዘለዎም ቀረብኦም ነቶም ትሕትና ዘለዎም ማለት እዩ ነቶም ሃምብል ሰባት ማለት እዩ ነቶም ዝጋገዩ ዘይጋገዩን ኣይበለን ነቶም ስቡር ልቢ ዘለዎም ብትሕትና ዝኽእሉ ትጌጎኦም ዝኣምኑ ሓጢኣቶም ዝኣምኑ ማለት እዩ ከምቲ ንሱ ዝገበሩ ንኹላትና ድማ ርኤና ከም ዘሎ እዩ ዘርእየካ ድሓር እንታይ ኢሉ ቀፂሉ ናይ ጻድቕ መከራ ብዙሕ ኢሉ እግዚኣብሔር ግና ካብ ኩሉ የናገፎም ኢሉ ኣብ ፍቕዲ 19 ድማ ናይ ጻድቕ መከራ ብዙሕ ሕጂ ክርስቲያን ምስ ኮና ሓንሳብ ክርስቲያን ኮይና እሞ ኩሉ መከራና የብልናን ወይ ድማ ሓንሳብ ኩሉ ስሙዝ ኸደልና ኾን ጽቡቕ ኸደልና ህሉ ኾን ሞ ሽግር መከራ ዘይንረክብ ኮይኑ ስምዓና ኾን ግን ኣክቹዋሊ ብሓቂ ክርስቲያን ምስ ትኾኑ ድማ መከራ ከመሊሱ ዝበዝሕ እንኳን ኣብ ደገ ዋላ ውሽጢ ቤተ ክርስቲያን ከማ ዝፍትኑ ኣለዉ ኣብ ውሽጢ ቤተ ክርስቲያን ኮይኖም ዝፈርዱ ኣለዉ ኣብ ውሽጢ ቤተ ክርስቲያን ኮይኖም ዝሓሚ ኣለዉ ኣብ ውሽጢ ቤተ ክርስቲያን ኮይኖም ሽግራት ዝፈጥሩልካ ኣለዉ ማለት እዮም ግና ትጽቡቕ ነገር እግዚኣብሔር ነዚ ኩሉ ናይ ዓለም ሓላፊ ባዕሉ መንገዲ ገይሩ ስለ ዝቕይረልካ ስለ ዝሕልወካ ግን ተስፋ ንገብር ማለት ኢና ከምኡ ኾን ከሎ እግዚኣብሔር ስለምንታይ ሓዲግካኒ ክንብል የብልናን እንታይ ደኣ ጎይታይ ነዚ መስቀል እዚ ዝሃብካኒ ብምንታይ ክትጥቀመሉ ከመይ ገይረ ክስከሞ ከመይ ገይረ ክሕዞ ክንብል ክንእል ኣለና ምክንያቱ ባዕሉ እዩ ዳዊት ጻድቃን መከራ የብሉን ኣይበለን ነቶም ጻድቕ መከራ ኣለዎም ብዙሕ ድማ ኢሉ ብዙሕ ፈተነ መጻካ ብዙሕ መከራ መጻካ እንታይ ኢሉና ኣብ መዝሙር 51 ዳዊት ባዕሉ ዝተሰበረን ዝተዋረደን ልቢ ኣምላኽ ኣይትንዕቐን ኢኻ ኢሉ ኣምላኽ ኣይንዕቐካኒ ቅዱስ ጳውሎስ እንታይ ኢሉ
أب عبراويان معرف 13 فقد 6 انتايلو داوي قدس باولوس سلازي تبعنا يلو بمتاي تبعو بي እግዚአብሔር ርእሲ ተኣማምነት ገይሩ ናታ ኣብ ርእሱ ዘይኮነ ኣብ ሰባት ዘይኮነ ናቱ ሃብቲ ናይ ሰባት ከባቢ ዝኮነ ኣብ ርእሲ እግዚኣብሔር ሽዑ ቀፂሉ እንታይ ኢሉ እግዚኣብሔር ረዳኣይ እሞ ኣይክፈርሕን እየ እግዚኣብሔር ረድዩ ስለ ዝኾነ ሳይ ንክፈርሕን ሽዑ እንታይ ኢሉ ቀፂሉ ሰብ ከንታይ ከይገብረኒ ሰብ ዝገበረ ተገበረ ኣይክፈርሕን እየ ድበለ ተበለ ኣይ ንክፈርሕን እየ ማለት እዩ እጅ ብዙሕ ፀበባ ህልውና ኮነ ሓንሳብ ናይ ገንዘብ ናይ ጥዕና ናይ ደቅኻ ናይ ቤተሰብካ ኣዝማድካ ጎረቤትካ ወይ ድማ ብዙሕ ሰብ ፍትነካ ቤተ ክርስቲያን ከምዚ ንሪኦ ዘለና ሕጂ ሓጦቆጦ ብዙሕ ሰብ ፀርፈካ ሰብ ብድለካ ሌኦፍ ትበሃል ካብ ስራሕ ደቅኻ የሸጉርካ ግና ኣምላኽ ደኣ ሒደካ እምበረይ ሰብ ድበለ ተበለ ሓንቲ ኣይትኾንን ኢኻ ድሓር መንገዲ ኣለዎ ንእግዚኣብሔር ኮላይ ሓንሳብ ነቲ ፀገም ባዕሉ የልዕሎ ሓንሳብ ድማ ብውሽጢ ክንሓልፎ ሓይሊ ህበና ሓንሳብ ድማ ነቲ ኩነታት ባዕሉ ይቕይሮ ሓንሳብ ድማ ዓይንና ንዓና እውን ክቕይረና ይገብረና ምስ ተቐየርና ድማ መንገድና ንቕይር መንገዲ ፈጥረልና ብኸመያ ድማ እታ ቤተ ክርስቲያንና ክርስቶስ ተንሲኡ ኢላ መቃብር ጠጦ ኢላ ትውድስ ንውድስ ኢና ንኣምን ኢና ክርስቶስ ተንሲኡ ንዓና ከም ዘተንሳአና ከም ዝሕልወና ካብ ኩሉ ፀገምናን መከራናን ድማ ከም ዝሕልወናን ከም ዘልዕለልናን ማለት እዩ ሕጂ ኣብዚ ጾም ግዜ እዚ እዋን እዚ ማርያም ጠጠው ኢላ ኣብ መስቀል ክትነብዕ ከላ ክንሪኣ ከለና ንብዓት ናይ ፍርሒ ንብዓት ናይ ፀገም ኣይኮነን እንታይ ደኣ ነቲ ኩሉ ሓጢኣትና ደምሲሱ ባዕሉ ከም ሰምዓና ማለት እዩ እንድሕር ሪሕቕና ግን እግዚኣብሔር ንቐረባ ይቆርቦም እንድሕር ሪሕካ ድማ ይርሐቀካ ንእግዚኣብሔር ክትፃረሮ እንድሕር ጀሚርካ እግዚኣብሔር ድማ ይፃረረካ ማለት እዩ ክንጥንቀቕ እውን ኣለና ማለት እዩ ኩሉ ሓይልና ኩሉ ፀሎትና ኩሉ እንታና ናብ እግዚኣብሔር ክኾን ከም ዘለዎ ድሓር ዘይሓልፍ ፀገም ዘይሓልፍ ፀበባ ዘይሓልፍ ሸግር ከማን የለን ማለት እዩ ዳዊት ከማን ስዒሩ ንዑዚ ናብ ካልእ ክበፅሕ ማለት እዩ ንስኦል ረኺብዎ ከማን ክልተ ግዜ ክቆትሎ ክእል ከሎ ገዲፍዎ ንሕና ድማ ልክዕ ከምቲ ዳዊት ዝብሎ ዘሎ ኣብ በዓቲ ኮይኑ ከምዚ ምስጋናን ክብርን እግዚኣብሔር ክብ ንሕና ኮላይ ከምኡ ኣብ ፀበባና ይሰምዓና ከም ዘሎ ይርኤና ከም ዘሎ ክንኣምን ኣለና ካብ እግዚኣብሔር ክንርሕቕ የብልናን ማለት እዩ ዝተባረኸ ዝተቀደሰ ብሩኽ መዓልቲ ግበሮ ብሩኽ ጾም የወድኣና ብሩኽ መዓልቲ ኣሜን